ሰላማት፣ ዕዙዝ ሰላምታና ይብጻሕኩም ክቡራት ተኸታተልቲ መደብና ራድዮ ሰረት። ንሎማዓንቲ ድማ ሓንቲ ሓጻር ጽሑፍ ብሄለን መኸታ ዝተጻሕፈት ወግዒ ልብን ኣእምሮን ትብል ከነቕርበልኩም ኢና። ናብ መደብና ከብለኩም ሰናይ ምክትታል። ወግዒ ልብን ኣእምሮን። ኣእምሮ፣ ስምዒ እንዶ ልቢ፣ ንሰብ ሰብ ዝገብሮ እንታይ እዩ? ልቢ፣ ኢሂዳ ናይ ደሓን ድዩ ዝሕቶኻ? ኣእምሮ፣ ብዛዕባ ሓደ ዓርኮም ከዕልሉ ጸኒሖምሲ፣ እዚ ሰብ ድዩ ምባሎም ገሪምኒ። ኣታሊልዎም እንድዩ? እዚ ኸኣ ናይ ሰብ እዩ። ማለተይ፣ እቲ ዘየናሕስ ኣንበሳ ወይ ተመን ተርኢና፣ ክነኽሰካ ክመጽእ እንከሎ፣ ክስዕመካ እናተመሰለ ኣይነኽሰካን እዩ። ደቂ ሰብ ግን ጉርሒ፣ ሽርሒ፣ ክፍኣት፣ ተበላጽነት ክንደይ እሞ ክንብሎ? ዘይናቱስ ኣይንሃቦ። እንታይ ክኸውን ኣለዎ ካልእ ኣርእስቲ እዩ። እንታይ እዩ ንዝብል ግን ዝባኑ ዝኸደነ እከይ ፍጥረት እዩ። እዚ ኸኣ ፈጺምካ ከም ናይ ሰብ መዐቀኒ ክውሰድ ኣይከኣልን እዩ። ምናልባት ሰብ ካብ ካልኦት እንስሳታት ብምንታይ ይኸፍእ ንዝብል ሕቶ ምላሽ ምኾነ። ልቢ፣ ብዙሕ ኣይተጋንን። ሰብ ከምቲ ኩሉ ፍጡር ይፍጠር፣ ይውለድ፣ ይዓቢ፣ ይመውት። ምናልባት ናይ ሰብ ፍሉይ ዝገብሮ ካብቶም ካልኦት ፍጡራት ንላዕሊ ኣብ ልዕሊ ካልኦት ፍጡራትን ዓለምን ጽልዋ ስለ ዘለዎም እዩ። ኣእምሮ፣ እንሀልኪ ኸኣ ዓለም ናብ እቶን ቀይርዋ። ዓለም ብማይን ሓውን ክትጠፍእ ደልያ። ልቢ፣ ኣወዳኣኒ እባ፣ ዝያዳ ኩሉ ሰብ ሰብ ዝገብሮ ስምዒታት እዩ። ካብኡ ናብኡ እዞም ክትብሎም ዝጸናሕካ ዘይኮኑስ እቶም ብሓባር ከንብርዎ ዝኽእሉ ስምዒታት እዮም። ኣእምሮ፣ እቶም ከጽንቱና ዝደልዩ ዘለዉ ባህርያታት ደኣ ንመን ክትብዮም ደሊኺ? ዝሕሱ እንስሳ ወይ ገረብ ርኢኺ ኣለኺ ዲኺ? እቶም ምስ ሰብ ዝነብሩ ዘለዉ ድሙን ከልብን እኳ ከም ሰብ ምትላል ክለምዱ ስለ ዝጀመሩ፣ ናብ በረኻ ተመሊሶም እንስሳ ግርህነታዊ ጠባዮም ክመልሱ ንጽዕር ኣለና። ገለ ገለ ምዕባለታት እኮ ኣለዎም። ኣብ ደማሙ እኳ ደሓን እዩ፣ ብዘይካ ገለ ውሑዳት ገዲፍካ፣ ናይ ከባቢ እምበር ናይ ገዛ ምዃን ገዲፈንኦ እየን። ኣኽለባት እውን ብዓቕሞም ካብ ገዛ መሓዩር ወጺኦም ናይ ጽርግያ እናኾኑ መጺኦም ኣለዉ። ምዕራባዊ ባህሊ እንተዘይጸልዎም፣ ናብ ናብርኦም መሮር ክምለሱ ተኽእሎ ኣለዎም። ጸላኢና ምስ ሰብ እዩ እምበር። ልቢ፣ ኣብ ዓለም ብሰባት ዝተተግበረን ዝትግበር ዘሎን ኣብ ቦታ ሰባት ኣቲና ምስ ንሪኦ፣ ነቲ ተግባሪኡ ትርጉምን ምኽንያትን ኣለዎ። ሰባት ክሕስዉ ወይ ከታልሉ ከለዉ፣ ናብኡ ዝደፋፍኦም ምኽንያት ወይ ካብኡ ዘናግፎም ምርጫታትን ናይ ምምራጽ ዓቕምን ስለ ዘይብሎም እዮም። እምበር፣ ኣነ ኣልዕል ኣቢለ ልቢ እንከለኹ ሻሕለለየ ኣይብለካን እየ። ኣብ ዓለም ዘጋጥም ኩሉ ምኽንያት እንተሃልይዎ፣ ናይ ሰባት ባህሪ እውን ከምኡ እዩ። ኣእምሮ፣ ሰብ ካብ ገጽ ምድሪ እንተዝጠፍእ፣ ዓለምና ኣብ ውሽጢ ሓጺር ግዜ ካብቲ ሰብ ኣብ ዓለም ዝነበረሉ ዓመታት ንታሕቲ ናብ ንቡር ክትምለስ ምኸኣለት። ንሰባት ክርእዮም ከለኹ፣ ከም ኣሸገርቲ ተኻረይቲ ኮይኖም እዮም ዝስምዑኒ። ንኣከራይቶምን ጎረባብቶምን ምንባር ዝኸልኡ ነግራማት ተኻረይቲ። ልቢ፣ ኣነ ኣፈይ መሊኤ ንሰብ ሰብ ዝገብሮ ባህሪ እዩ። ስዒቡ እውን ካብ ሰብ ዝፈልዮ ባህሪ እዩ። ሰብ እንከሎ ምስ ሰብ ዘይሰብ ዘቑጽሮ ባህሪ እዩ ምበልኩ። ኣእምሮ፣ እምባእ ቁሩብ ሓንጎል ስለ ዘለዎ እዩ እንተትብልኒ ምሓሸኒ። ካብ ናይ ሰብ ዝሕይል ብልሒ ሓንጎል መን ኣለዎ? እዛ ንሪኣ ዘለና ዓለም እኳ ሳላ ሓንጎል ሰብ እኳ እያ ኣብዚ ዘላቶ ደረጃ ዘላ። ዓለም ገዲፉ ሙሉእ ኣድማስ ክውንን ዝጽዕር ዘሎ ሰብሲ ብስምዒት እዩ ዝምዘን ክትብሊ? ስምዒቱ እንተዝኸውን እሞ ካብ ዞረት ነብሱ ሓሊፉ ናብ ዋላ ሓንቲ እምበይ ኣይምኸደን። በሊ ሰብ ንዓለም ብሓንጎሉስ ኣማዕቢልዋ፣ በቲ ውልቃውነት ዝዓብለሎ ስምዒታቱ ኸኣ ንሓዋሩ የዕንዋ ኣሎ። ልቢ፣ ከምቲ እቶም ገለ ገለጽቲ ንሰባት ሓንጎል ስለ ዘለዎም ጥራይ ዝተፈለዩ ብሉጻት ፍጥረት እዮም ኢልካ ትዛረብ ከይትህሉ። ምኽንያቱ ኦክቶፐስ ዝበሃል ሸሞንተ መሓውር ዘለዎ እንስሳ ባሕሪ ሰለስተ ሓንጎል ዘለዎ ስለ ዘሎ፣ ኣብ ውድድር ብብዝሒ ሓንጎል ልዕሊ ሰብ ምተጠቕሰ። ኣእምሮ፣ ናይ ምምሃር ዘለዎ ብልጸት ከም መዐቀኒ ሰብ ምወሰኽክዎ። ክመሃርን ክምዕብልን ዝኽእል ፍጥረት እዩ ኢለ ምገለጽክዎ። ንሱ ጥራይ ዘይኮነ፣ ንግዜ ዝወዳደር ሓይሊ ዘለዎ እኮ ናይ ሰባት ሓሳባትን ምህዞታትን እዮም። ምናልባት ገለ ሰባት ኣብ ገለ ገደብ ግዜ ናብ ዓለም በጺሖም ይሓልፉ ይኾኑ፣ ጽልዎኦም ግን ኣይመውትን። ንሳቶም ከኣ ብጽልዎኦም ብመንፈስ ይነብሩ። እዚ ርኢኺ ኣለኺ፣ ናይ ሰብ እየ ኢልካ ክትዛረበሉ ኣየሕፍርን እዩ። ልቢ፣ በል ኣነ ዝብሎ ሰብ ብሓሳብ ዘይኮነ ብኣስተምቕሮ እዩ ዝነብር። እዚ እቲ ምሁር እየ ወይ ፈላጥ እየ ዝብል ካብቲ ህይወት ዝነብራ ዘሎ ምኩር ሰብ ዝፈልዮ እዩ። ኣነ ብዛዕባ ብልሒ ሓንጎል ክትንትኑ ከለዉ ዝገርመኒ ነገር ኣሎ። ናይ ሓደ ንቡር ኖርማል ሰብ ደረጃ ብልሒ ኣእምሮ ካብ 1.11.11.11 ክሳብ 1.11.11.1 ይበጽሕ። ካብዚ ንላዕሊ ኣዝዩ በሊሕ ይበሃል። ካብዚ ዝተጠቕሰ ንታሕቲ ኸኣ ናይ ኣእምሮ ድስካለ ዘለዎ ተባሂሉ ይፍለ። ካብ ንቡር ህይወት ከኣ እቲ ናይ ኣእምሮ ድስካለ ዘለዎ ሰብ ትሑት ናይ ምምሃር ብቕዓት የርኢ። ብኣንጻሩ እቶም ልዑል ብልሒ ዘለዎም ፍጡን ናይ ምምሃር ክእለት ይውንኑ። እቲ ዘደንቐኒ ነገር ግን እዚ ኣይኮነን። ንብዙሓት ሰባት ሓቲተ ኣብ ህይወቶም ሓጎስ ክህልዎም ሓደ ካብቲ ዝምነይዎ ነገር እዩ። እዚ ኸኣ ደቂ ሰባት ብልሒ ሓንጎል ምስ ምውናን ዝተሓሓዝ ዘይምዃኑ እዩ። እኮ ደኣ እቶም ትሑት ብልሒ ኣእምሮ ዝውንኑ ናይ ኣእምሮ ድስካለ ኣለዎም እናተባህሉ ካብቶም በላሕትን ንላዕሊ ፍሕሽዋትን ሕዉሳትን ሕጉሳትን እዮም። እቲ ንሰብ ሰብ ዘብሎ ኣለዎም ማለት እዩ። ዝያዳ ብጭንቀትን ኣእምሮን ዝሳቐዩ እቶም ካብ ንቡር ንላዕሊ ብልሒ ኣእምሮ ዝውንኑ ምዃኖም መጽናዕትታት ይሕበር እዩ። ኣእምሮ ባህርያታት ሰባት ምስ እንስሳታት ከመሳስሎም እምበር ከፈላልዮ ዝኽእል መዐቀኒ ኣይኮነን። እረ ኣብ ገሊኡስ ካብ እንስሳታት ይኸፍኡ። ትፈልጢ እንስሳ ዝኸፍአ ወይ ዝጨከነ ክገብሮ ዝኽእል በሊዑ ክቐትለካ ከሎ እዩ። ሰብ ነዚ ኣራቢሑ ብዓይነት ስነ ኣእምራዊ፣ ስምዒታዊ፣ ሞራላዊ፣ ኣካላዊ ብዝሕን ብኢዱ፣ ብእምኒ፣ ብኻራ፣ ብብረት፣ ብስሚ፣ ብኻልእ ሰብ የተግብሮ። ልቢ ሰብ እንስሳዊ ባህሪ ከም ዘለዎ ስሒተ ኣይኮንኩን፣ ከም መዐቀኒ ግን ኣይውሰድን። ከምዚ ሕጂ ንካትዖ ዘለና ብዛዕባ ፍጥረት ሰብ እንታይ እዩ? ሰባት ብውጽኢት ባህሪኦም ክሕተቱ ኣለዎም ዶ? ማለት ሕግን ተሓታትነትን ተግባራዊ ድዩ ኣብ ዝብል ዛዕባ ኣብ መጽሓፍ ናይ ስነ ገበን ዘንበብኩዋ ክነግረካ እሞ ገለ እንተዓገብካላ። ኣብቲ መጽሓፍ ብዙሕ መግለጺታት ሰብን ባህርያቱን ኣለዎ። እታ ንዓይ ዝሰሓበትኒ ግን ሰብ እንስሳዊ ስምዒታት ወይ ድፍኢታት ኣለዎም። ጎኑ ጎኑ ኸኣ ነዞም ስምዒታት ክቆጻጸር ዝኽእል ብቕዓት ዝተዓደሎ ፍጥረት እዩ። ካብ ካልኦት እንስሳታት ዝፈልዮ ማለት እዩ። ስለዚ ብሰንኪ ነዞም ስምዒታትን ድፍኢታትን ዘይምቁጽጻር ከስዕብ ዝኽእል ዘይሰብኣዊ ባህርያታት ተሓታቲ እዩ ይብሉ። ኣነ እውን ምስኦም ኣለኹ። ኣእምሮ ክሓተኪ እባ፣ ስምዒት ድዩ ዝቕድም ሓሳብ? ልቢ እዋእ፣ ምሳኻ ክዛረብ መሬት ዓሪቡኒ። ቻው። እምበኣርከስ ክቡራት ተኸታተልቲ መደብና ራድዮ ሰረት፣ ንሎማዓንቲ ሒዝናልኩም ዝቐረብና ሓጻር ጽሑፍ ወግዒ ልብን ኣእምሮን ትብል ብሄለን መኸታ ዝተጻሕፈት እዚኣ ትመስል ነይራ። ቅድሚ መደብና ምዕጻውና ግን ገለ ካብ ምስላ ቀዳሞት ክህበኩም። ምስላ ቀዳሞት፣ ቆልዓ ብንእሱ፣ ቆርበት ብርሕሱ። ለሚን እንተዘይበላዕካዮ ዕንጉለ፣ ትምህርቲ እንተዘይፈለጥካዮ ጽላለ። ሂብካ ኣይትኽላእ፣ ፈቲኻ ኣይትጽላእ። ጋሻ ኾንካ ምጻእ፣ ከይመነውኻ ውጻእ። ልዕሊ ብጾታ ዝነውሐት መሸላ ወይ ንዑፍ ወይ ንወንጭፍ። እንካ ዘይብል ሃባ መን ኣልመዶ? ካብ እግሪ ልሳን ትዕንቀፍ። ሓሶትን ስንቅን እናሓደረ ይፈኩስ። ሓባል መጠመቲኣ ትኳሓል። ንብርቱዕ ምጉት ኣይትተሃወኸሉ፣ ንነዊሕ መንገዲ ኣይትጉየየሉ። ረቢ ረቢ ኣይትበል፣ ረቢ ዝፈትዎ ግበር። ፈታዊ ነብሱ ኣይሰኒኻ፣ ፈታዊ ከርሱ ኣይፍቶኻ። በሉ ክቡራት ተኸታተልቲ መደብና ራድዮ ሰረት፣ ንሎማዓንቲ ሒዝናልኩም ዝቐረብና መደብና ዓጊብኩምሉ ክትኾኑ ተስፋ ንገብር። ክሳብ ኣብ ቀጻሊ ንራኸብ ሰሰናዩ ንምነየልኩም። ሼር፣ ላይክ፣ ሳብስክራይብ፣ ኮመንት ብምግባር ኣተባብዑና።